በስመ አብ ወወልድ ወመንፈስ ቅዱስ አሐዱ አምላክ። ስንክሳር ናይ ዕለት እስራ መጋቢት። በዛ ዕለት እዚኣ ክቡር አቦ ሊቀ ጳጳሳት አባ ሚካኤል ዓረፈ። ንሱ ቁጽሩ ካብቶም ናይ እስክንድርያ ሊቃነ ጳጳሳት 57 አበው እዩ። እዛ አቦ እዚ ብኩሉ ምግባር ሰናይ ፍጹም ኮነ። ኣብ ዘመን ሽመቱ ብርቱዕ ዝኾነ ሽግርን ሓዘንን በፂሕዎ እዩ። ኣብ ሃገረ ሰሓ ዝተሾመ ሓደ ክፉእ ኤጲስቆጶስ ነበረ። ንሱ ክብረት ናይ ዝሓላፈ ዓለም የፈቅር ነበረ። ኣብቲ ናቱ ሃገረ ስብከት ደውናስር ናይ እትበሃል ዓዲ ምሕዳስ ህንፃ ቤተ ክርስቲያን ገበሩ እሞ ክምርቕዋ ምስ ደለዩ እቶም ዓበይቲ ዓዲ ነዚ ክፉእ ኤጲስቆጶስ ናይቲ ከባቢኦም ዘለዉ ሊቃነ ጳጳሳት ኤጲስቆጶሳት ክጽውዕዎም ብኦም ክባረኹ ቤተ ክርስቲያኖም ክምርቑሎም ሓተትዎም። ንሱ ግና ኣይደለየን። ንሳቶም ግና ባዕሎም ብገዛእ ፍቓዶም ንሊቀ ጳጳሳት አባ ሚካኤል ምስ ኤጲስቆጶሳቱ ክመጽእ መልእኽቲ ለኣኹሉ። አባ ሚካኤል ምስ ኤጲስቆጶሳቱ ብዘይ ፈቓዱ መጺኡ ምስ ረኣየ ኸዓ ኣብ ቤተ ክርስቲያን ሓዲግዎም ምሳሕ ከዳልወሎም ናብ ቤቱ ከደ። ቅዳሴ ዝእተወ ሰዓት ምስ በጽሐ ኸዓ ኤጲስቆጶሳትን ሊቃውንትን ነዚ አቦ ሊቀ ጳጳሳት እቲ ክፉእ ኤጲስቆጶስ ክሳዕ ዝመጽእ ስርዓተ ቅዳሴ ጀሚርካ ጽናሕ ኢሎም ለመንዎ። ምስ ኣገደድዎ ኸዓ እዚ አቦ ብናይ ሊቀ ጵጵስና ደረጃ ግርማ ብዝመልኦ ኣልባሳት ተሰሊሙ ቅዳሴ ጀመረ። ንሱ ናይ ኩሉ አቦ እዩ፣ ስልጣን እውን ልዕሊ ኩሎም እዩ። እዚ ክፉእ ምስ ሰምዐ ኸዓ ሰይጣን ኣብ ልቡ ኣተወ እሞ ተንሲኡ ናብ ቤተ ክርስቲያን መጸ። ብቁጣዓ ኸዓ ነቲ ቁርባን ካብ ርእሲ ዲያቆን መንጢሉ ናብ ምድሪ ደርበዮ። እዚ ሊቀ ጳጳሳት ግና ካልእ ቁርባን ከምጽኡ ኣዘዘ። ኣምጽኡሉ ድማ ንሱ ኸዓ ከምቲ ዝጀመሮ ቀዲሱ ምስጢራተ ቅድሳት ኣቕረቦም። ንጽባሒቱ እዚ አቦ ሊቀ ጳጳሳት ንኤጲስቆጶሳትን ንኻህናትን ንኹሎም ማሕበር ቤተ ክርስቲያንን ምእመናንን ኣከቦም። ነዚ ክፉእ ኤጲስቆጶስ ከዓ ካብ ሽመቱ ሰዓርዎ። ኣብ ከክንድኡ ኸዓ ካልእ ኤጲስቆጶስ ሾሙ። እዚ ክፉእ ኤጲስቆጶስ ከዓ ተንሲኡ ናብ ገዛኢ ምስሪ ኣሕመድ ወዲ በጥሎን ከደ። ነዚ አቦን አባ ሚካኤል ከዓ ከሰሶ። ኣብ እንዳ ሊቀ ጳጳሳት ኣስተውዕል ብዙሕ ወርቅን ብሩርን መሊኡ ኣሎ። ከምኡውን እዚ ኣብያተ ክርስቲያናት ናይ ወርቅን ብሩርን ስራሓት ዝኾነ ንዋየ ቅድሳት እዩ መሊኡ ዘሎ በሎ። እቲ ገዛኢ ኸዓ ነዚ ሊቀ ጳጳሳት ጸዊዑ ናው ኣምጽኦ እቲ ኩሉ ዘሎ ንዋየ ቅድሳት ኣምጽኣዮ በሎ። ንሱ ሊቀ ጳጳሳት ከዓበዮ። ንስጋይ ዝደለኻ ግበራ፣ ነፍሰይ ግና ኣብ ኢድ እግዚኣብሔር እያ፣ ወላ ሓንቲ ክትገብራ ኣይትኽእልን ኢኻ በሎ። ገዛኢ ኸዓ ኣእዳውን ኣእጋሩን ኣሲሮም ኣብ ቤት ማእሰርቲ ከእትውዎ ኣዘዘ። ኣብኣ ኸዓ ሓደ ዓመት ገበረ። ድሕሪዚ ሓደ ጸሓፊ ዮሃንስ ዝስሙ ክርስቲያን ሰብ መጺኡ ንኣባ ሚካኤል ተዋሓሶ እሞ ካብ ቤት ማእሰርቲ ይወፀ። ነቲ ገዛኢ ኸዓ 20,000 ዲናር ወርቂ ክህቦ ተሰማምዐ። ሊቀ ጳጳሳት ናብ ቤቱ ከደ። ዓበይቲ ምእመናንን ናይ ገዳም ኣስቄጥስ መነኮሳትን ተኣኻኺቦም 10,000 ዲናር ወርቂ ኣዋፁ። ሰብ ሃገር እስክንድርያ ኸዓ ካብ ምድሮም ሸይጦም 1,000 ዲናር ወርቂ ገበሩ። ክሳዕ 10,000 ዝመልእ ኣዋፅኡ። ካብኡ እዚ ሊቀ ጳጳሳት እቲ ገንዘብ ንገዛኢ ሃቦ። ንሰብ ሃገር እስክንድርያ ኸዓ ዓመት 1,000 ዲናር ወርቂ ክህብዎ ብኢዱ ጸሓፈሎም። ካብኡ ካብ ምእመናን ገንዘብ ክልምን ኢሉ ናብ ሃገረ በልበይስ ከደ። ሓደ መዓልቲ ኣብኡ ጸንሐ። ሓደ ድኻ መነኮስ ኣጭረቕቲ ዝለበሰ ናብኡ ኣተወ። ካብዚ ኣቦ አባ ሚካኤል ከዓ ተባረኸ። ኣብቲ ዓንቀጽ ኣብ ጥቓ እቲ ረድኡ ተቐመጠ። ነዚ ረድኡኻ ከም ዝበሎ ንኣቦ ሊቀ ጳጳሳት ብልብኻ ኣይትተክዝ ኣይትሕዘን። ካብዚ ዓለት እዚኣ ክሳብ 40 መዓልታት ክድሕን ኢኻ። መጽሓፍ ዕዳ ኸባኻ ክለዓል እዩ። ነዚ ገዛኢ ወላ ሓንቲ ከይትህቦ በሎ። እቲ ረድኡ ኸዓ ንኣባ ሚካኤል እቲ ድኻ መነኮስ ዝበሎ ነገሮ። ነዚ ድኻ መነኮስ ከዓ ደለይዎ እሞ ግናኸ ኣይረኸብዎን። 40 መዓልታት ቅድሚ ምፍጻሙ ኸዓ እቲ ዕቡይ ገዛኢ ሞተ። ከክንድኡ ኸዓ ወዱ ተሾመ። እቲ መጽሓፍ ዕዳ ንኣባ ሚካኤል መለሰሉ። እቲ ድኻ መነኮስ ከም ዝተነበዮ ኸዓ ነቲ ዕዳ ሰረዞ። እዚ ኣቦ ብሽግርን ብዓብዪ ሓዘንን ምስ ጸንሐ ኣብ መበል 29 ዓመተ ሲመቱ ብኽብሪ ኣዕረፈ። በረኸቱ ምሳና ትኹን ንዘለኣለም ዓለም ኣሚን። ሰላም ሰላም ለሊቀ ጳጳሳት ስሙይ በስመ ሚካኤል ይቆሙ ለሃይላተ ሰማይ እምዕለተ ተበስረ ዝንቱ ማእፈ ኣሃዱ ነዳይ ኮነ በ40 ሞተ ገዛኢ እቡይ እንተሳቀዮ በብዙሕ ስቃይ። በዛ ዕለት እዚኣ ጐይታና ንጻድቕ ኣልዓዛር ካብ ዝመውት ድሕሪ 4 መዓልታት ካብ ሙታና ተንስኦ። በዛ ዓባይ ትእምርቲ እዚኣ ኸዓ ብዙሓት ኣመኑ።
ንጎይታና ኢየሱስ ክርስቶስ ዘለዓለም ዓለም ምስጋና ይኹን አሜን። ሰላም ለሁረትከ እግዚአብሔር ኬንያ ምኢየሩሳሌም ለቢታንያ ከመታንስ በድኖ ለአልዓዛር እህወ ማርያ ትሴፈወከ ነፍስየ ወተጸንሃከ ነያ እሞተ ኃጢአት ታህይዋ በዝንቱ አርአያ። በዛ ዕለት እዚኣ ቅድስትን ብርኽትን አስጠራጦኒቃ ሰማዕትነት ተቐበለት። ነዛ ቅድስት እዚኣ አቦኣ መምለኽ ጣዖት ነበረ። ንሳ ግና ምስጋና ይኹኖ አማኒት ክርስቶስ ነበረት። ስጋኣ ክሳዕ ዝቕንድፍ መልክዓ ክሳዕ ዝልወጥ ብሕቡእ ትጸውምን ትጽልን ነበረት። 15 ዓመት ምስ ገበረት አቦኣን ኣዲኣን እንታይ እዩ ዘድቅቐክ ዘሎ በልዋ። ንሳ ከዓ ነስ ሓጢኣተይ ይቕረ ክብለለይ ምስጋና ንዑ ይኹን ናብ ጎይታ ኢየሱስ ክርስቶስ እጽሊ እጸውም እየ በለቶም። አቦኣ ምስ ሰብዐ ናብ ጢባርዮስ ከሓዲ ከይዱ ስራሕ ጓሉ ነገሮ። መኮንን ከዓ ናብኡ ጸዊዑ ንጣዖት ክትሰግድ ሓባበላ። ምስ ኣበየት ከዓ ቤት ማእሰርቲ ኣተውዋ። ኣዲኣ ግና ክርስቲያን ስለ ዝነበረት ናብኣ መጺኣ ተጸናንዓ ነበረት። ካብኡ እቲ መኮንን ብሓዊ ዝረሰኑ ናይ ሓጺን ኣጉናድ ኣብ መንኩባ ሰቒሎም ምስ ጐድና ክሳዕ ዝላገቡ ከሰክምዋ ኣዘዘ። ነቲ ሓፃውን ስብርብር ኣቢላ ድማ ወፀት። እቶም ህዝቢ ከዓ ነዚ ርእዮም ምስጋና ንጐይታ ይኹን 4,700 ዝኾኑ ብጐይታ ኣሚኖም ብሰማዕትነት ሞቱ። ደጊሞም ከዓ ናብ ቤት ማእሰርቲ ኣእተውዋ። ካብኡ ኣጽፋር ዘለዎ ናይ ሓጺን መቕጽዒ ገይሮም ከብዳ ክወቅዋ እሞ ክስንጥቕዋ ተዳለዉ። ከምኡ ምስ ገበሩ ከዓ እቲ መቕጽዒ ብሓይሊ እግዚኣብሔር ናብዝን ናብትን ተባታተኸ። እቶም ህዝቢ ከዓ ነዚ ዘደንቕ ተኣምራት ምስ ረኣዩ ብክርስቶስ ኣመኑ። ምስጋና ንዑ ይኹን። 985 ነፍሳት ሰማዕትነት ተቐበሉ። ካብኡ መርዛማት ኣትማን ናብ ዘለውዎ ቦታ ደርበይዋ። ምስ ጸለየት ከዓ ከም ደሮና ተበታቲኖም ጠፍኡ። ከም ብሓድሽ 4 ሰብኡት ዝሽከምዎ ከቢድ እምኒ ኣምጺኦም ኣብ ክሳዳ ሰቐሉላ። ምስ ጸለየት ከዓ ኣብ 3 ተመቓቐለ። ብዙሓት ኣረማውያን ርእዮም ኣመኑ። ምእንቲ ስም ጐይታና ድማ ሰማዕትነት ተቐበሉ። መሊሶም ከዓ ነዛ ቅድስቲ ዓብዪ ድስቲ ሓጺን ገይሮም ኣብኡ ዓረር ምስ ዘይቲ ኣፍሊሖም ክኽብዑላ ቀረቡ። ነቲ ድስቲ ምስ ተንከፍዎ ኣብ ልዕሊኦም ተሰብረ። ነቶም ዝቐጽዕዋ ዝነበሩ ከዓ ኣቃጸሎም። ንጉስ ተቖጥዐ። ርእሳ ብሰይፊ ቆርጽዋ ኣዘዘ። ኣብቲ ትስየፈሉ ቦታ ምስ በጽሐት ናብ እግዚኣብሔር ጸለየት እሞ ካብ ሰማይ ከምዚ ዝብል ቃል መጸ። ኣስጠራጦኒቃ ብጽእቲ ኢኺ ስምኪ ኣብ መጽሓፍ ሕይወት ተጻሒፉ እዩ በላ። ካብኡ ብሰይፊ ተሰየፈት። በረኸታን ኣማላድነታን ምሳና ይኹን ዘለዓለም ዓለም ኣሜን። ሰላም ለስንቺ ዘኣዋከየ መብረቃ በብሔረ ጽልመት ወጣቃ ህሊናየ ትብዬ ሶበ ፍቅርቺ ኣጽሓቃ ኣስጠራውጦኒቃ ለንድየትየ ወርቃ ኣስጠራውጦኒቃ ለነፍስየ ጽድቃ። በዛ ዕለት እዚኣ ንቅድስቲ ተጋዳሊ ጽጌ ሥላሴ መዘከርትኣ ንቅዱስ ኣስቃራን ከዓ ቅዳሴ ቤተ ክርስቲያኑ እያ። በረኸቶም ምሳና ትኹን ዘለዓለም ዓለም አሜን። ሰላም ለከ በቃለ ማህልየት ዘድርሳን ቅዱስ አስቃራን በጉባኤ ካህናት ወህዝብ ወመሃይምናን ከመተቀደሰት ዮም በስመ ዚአከ መካን ይቀድሰኒ እምርኩስየ ቅብእከ ሜሮን። ምስጋና ንአብን ወልድን መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም ይኹን። ስንክሳር ና እስራ መጋቢት ተፈጸመ።